ጀጋኑካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንኹልና ክሕግዘና፣ ክምህረና፣ ከንቅሓና ዝኽእል ሓበሬታ ኣብ ዞባና፣ ኣብ ከባቢና ዝካየድ ዘሎ ዜናን ኩነታትን ክንርኢ ኢና። ብዙሕ ሓደሽቲ ምዕባለታት እዩ ዘሎ። ከም ወትሩ 2024 ብዙሕ ነውፂ ዘለዎ ዓመት እያ ትመስል። መቸም በቲ ኮይኑ በቲ ኣብዚ እዋን እዚ ብዙሕ ጂኦፖለቲካዊ ምንቅስቃስ ይካየድ ኣሎ። ዋላ እኳ ኣዝዩ ሕማቕ ተኾነ፣ ንኤርትራ ግን ኢንዳይሬክትሊ ረብሓ ክህልዎ ዝኽእል እዩ። ምኽንያቱ እቲ ዞባ ሰላም ኣለዎ ኣብ ዝበሃለሉ ንኤርትራ ሰላም ስለ ዘይነበረ እቲ ኩነታት ማለት እዩ። ሶ ንመለስ፣ እንታይ ኢና ክንርኢ ሎሚ? ቶፕ ዲፕሎማት ናይ ኣሜሪካ ኣብ ማእከላይ ምብራቕ ይዘውር ኣሎ። እዚ ድማ እንታይ ጽልዋ ክህልዎ ክእል ክንርኢ ኢና። እንታይ እቲ ዕላማ ክንርኢ ኢና። ሑቲ ሓድሽ መድረኽ ፈጢሮም ኣለዉ። ብኸመይ ንኣሜሪካን ንኤውሮጳን ከጥቅዕዋ ከም ዝኽእሉ፣ ኦፍኮርስ ነቲ ባሕሪ ምዕጻው ኣይኮነን። ሕጂ ድማ ትሕቲ ማይ ዘሎ ገመድ ናይ ኢንተርነትን ናይ ቴክኖሎጂን ንዕኡ ክንበትኮ ንኽእል ኢና፣ ብቀይሕ ባሕሪ ዝሓልፍ ዘሎ ዝብል ሓድሽ መጠንቀቕታ ብምሃብ ጽንሕ ኢልና ክንሪኦ ኢና። እዚ ወዲ እዚ ነቲ ስግኣት ናቱ ነቲ ቦታ እቲ ኣብ ዝለዓለ ብራኸ ኣብፂሕዎ ስለ ዘሎ ብዝተፈላለየ መንገዲ ሽምግልና ይግበረሉ ኣሎ። እንታይ ዓይነት ሽምግልና እዩ? ኩነታት ዓውደ ኲናት ብቴክኖሎጂ ናበይ ይቕየር ኣሎ? ዓዲ እንግሊዝ ዘጋጠመን ውርደት ድማ ክንርኢ ኢና። ከም ቀደምክን ይመስለክን ውሕጅ ይወስደክን ዝበሃል ክንርኢ ኢና። ሶ ብዙሕ ኣገዳሲ ሓበሬታ ዘለዋ ቪድዮ ክትከውን፣ ኣብ መወዳእታ ድማ ናይ ፕረዚደንት ኢሳያስ ነቲ ናይ ኣብ ከባቢና ዘሎ ናይ ዞባና ርግኣትን ሰላምን ብኸመይ ክስርሓሉ ከም ዝግባእ ዝተዛረቦ ክንርኢ ኢና። ላይክ ግበሩ፣ ሰፖርት ግበሩ። ናይ እንግሊሽ ትሕዝቶታት ኣብታ ድራር ፎር ኣፍሪካ ትብል ዘላ ብቀይሕ ተጻሒፋ ዘላ ኣብ ላዕሊ ኣላትኩም፣ ኣብኣ ከይድኩም ራዩ። ካብዘን ሰሌክት ዝገበርኮን ጽቡቓት እየን ዝበልኮን ቪድዮ ብእንግሊሽ ኣብኡ ስለ ነውርዶ፣ እቶም ብእንግሊሽ ሙሉእ ትሕዝቶ ክትርእይዎ ትደልዩ ኣብኡ ከይድኩም ክትርእዩ ትኽእሉ ኢኹም እናበልኩ፣ መጀመርያ what's going on፣ ነዛ ቪድዮ ድማ ላይክ ግበሩ፣ ሰፖርት ግበሩ። Let's go now. But first, we take you to the Middle East, where the crisis continues to deepen. U.S. Secretary of State Antony Blinken met Saudi Arabia's Crown Prince Mohammed bin Salman, and our sources say the meeting lasted for about 2 hours and focused on trying to find a solution. እንታይ ንርኢ ኣለና? እዚ መበል ሓምሻይ ግዜ እዩ ናይ ኣሜሪካ ቶፕ ዲፕሎማት ናብዚ ማእከላይ ምብራቕ፣ ናብ ስዑድያ፣ ናብ ግብፂ ዝኸይድ ዘሎ። እዚአን ሃገራት እዚኣተን ድማ ምስ ኤርትራ ርክብ ዘለወን እየን። እቲ ዕላማ ንኤርትራ ንገለ ኣይኮነ፣ ናይ ኤርትራ ነውፃ እዩ። ኣነ ግን ኩሉ ግዜ ናይ ኤርትራ ፐርስፔክቲቭ ክበክም ስለ ዝደሊ፣ እቲ ዕላማ ኣብዚ ከመይ ጌርካ ነቲ ኩነታት ናይ እስራኤል ተህድኦ፣ እስራኤል ነቲ ኣብ ቃዛ ትገብሮ ዘላ ከተቋርፆ ብዙሕ ዲፕሎማስያዊ ፀቕጢ ዘለዋ ኣሜሪካ። እንተኾነ ብድሕሪ መጋረጃ እቶም ኣሜሪካውያን ፖለቲከኛታት፣ እቲ ሓቂ ክንዛረብ ተኾይና፣ እቶም ስም ዝብሎ ዘይኮነ እቲ ሓቂ፣ ንእስራኤል ግደፍ ክብሎ ዓቕሚ የብሎምን። ንባዕሎም በቲ ናይ እስራኤል ሓይሊ ዝተኣሰሩ ስለ ዝኾኑ። እዚ ከዓ ብዙሕ ግዜ ኣብዚ ቪድዮ ኣምፂአልኩም ኣለኹ። እቲ ናይ እስራኤል ሎቢ ኣብ ኣሜሪካ ዘሎ ሓያል እዩ። እቶም ፖለቲከኛታት ካብ ቁፅፅር ወፃኢ ክኸዱ ይክእሉን እዮም። ኣብ ልዕሊኡ ድማ እቲ ናይ ውግን ወረ ውግን መኽሰብ ስለ ዘለዎ ኣብቲ ዞባ፣ ብምልአን እተን ሃገራት ምዕራብ ማእከላይ ምብራቕ ሕጂ ወታደራዊ ኣፅዋር ኣብ ምሽማት እየን ዝርከባ። እዚ ድማ ነቲ ቢዝነስ ናይ ኣሜሪካ ዓቢ ረብሓ ስለ ዘለዎ ከምስሉ ይኽእሉ እዮም። ስለዚ ዳብል ጌም እዮም ዝፃወቱ። ኣብ ከምዚ ዓይነት ዕግርግር ክኸውን ከሎ ንሰላም ኣዝዮም ከም ዝሕለቑን ከምፁ ዝፅዕሩን፣ ግን ብድሕሪ መጋረጃ ምን ይኸስብ ኣሎ? ዋላ እስራኤል እውን መዓት ኣፅዋር እያ ትገዝእ ዘላ፣ ዋላ እኳ ብገንዘብ ናይ ኣሜሪካ ይኹን ደኣ እምበር፣ ብሓፈሻ ግን እተን ካልኦት ሃገራት ወርቀን ከፊለን ኣፅዋር ስለ ዝገዛ ረብሓ ኣለዎ። ስለዚ ኣብ ስዑድያ ከይዱ፣ ስዑድያ ጠለባት ናቶም ሕጂ እውን ኣትሪሮም ነጊሮም ኣለዉ። እንታይ እቲ ጠለባት ናቶም ከ? ምስ እስራኤል ዘለና ዝምድና ምምሕያሽ ክንቅፅሎ ንደሊ ኢና ኢሎም ኣለዉ። እንተኾነ ፈለስጤን ትበሃል ሃገር ክትህሉ ክትክእል ኣለዋ። እዚ ኣብ እስራኤል ኣብ ቃዛ ዝግበር ዘሎ ድማ ከቋርፅ ኣለዎ ዝብል ኮንዲሽን ሂቦም ኣለዉ። እዚ እቲ ብወግዒ ንዝፈልጦ እዩ። ድሕሪ መጋረጃ እንታይ ኣሎ? We don't know። ስለዚ ስዑድያ ኣገይን ነቲ ናቶም ፖዚሽን ፈርም ኣትሪሮም ይገልፅዎ ኣለዉ እንታይ ከም ዝደልዩ። እዚ ድማ ስዑድያ ብዙሕ ሌቨሬጅ ዘለዎ ኣብዚ እዋን እዚ፣ ምክንያቱ ዝበዝሐ ነዳዲኣ መን እዩ ዝገዝኦ ኢልና? ቻይና እያ ትገዝኦ። ስለዚ ኣሜሪካ ብዙሕ ቡሊ ክትገብራ ኣይትኽእልን እያ። ካልኣይ ምስ ራሻ ምስ ብሪክስን ትኸዶ ዘላ መንገዲ ድማ ንኣሜሪካ ኮንዲሽን ክትባስ ግደ ሓይሊ ኣለዋ እዩ። ከም ቀደም ምሉእ ብምሉእ ብኣሜሪካ ተደፊኣ ተሳሒባ ትኸይድ ካምፓኒ ኣይኮነትን። ዝለዓለ ናይ ቢዝነስ ርክቦም ምስ ቻይና እዩ ካብ ኣሜሪካ ንላዕሊ፣ ብጀካ እቲ ናይ ወታደራዊ ሓይሊ፣ ወታደራዊ ዝምድናታት። ንስዑድያ ዝዓበየ ስግኣት ኣብቲ ዞባ መን እያ? ኢራን እያ። ኢራን ድማ ኣብ ኢድ ቻይና እያ። ስለዚ እቲ ጂኦፖለቲካ ሽፍት እናገበረ እናተቀያየረ እዩ ዝኸይድ ዘሎ። ኣሜሪካ ከተፈራርህ እያ ትኽእል ዘላ እምበር እቲ ክትገብሮ ትኽእል ዓቕሚ ድሩት እናኾነ እዩ ዝመፅእ ዘሎ። በንፃሩ ቻይና ብድሕሪ መጋረጃ ብዙሕ ኢድ እዩ ዘለዋ ኣብዘን ሃገራት፣ ምክንያቱ እቲ ቁጠበአን ኣብ ቻይና ስለ ዝምርኮስ ዘሎ። ናው ተመሳሳሊ ናብ ግብፂ ድማ ይኸዱ ኣለዉ። ኤርትራ ድማ ነዚ ፈሊጣ እያ። ፕረዚደንት ኢሳያስ ኣብ ስዑድያ ነዊሕ ግዜ ወሲዱ ብዙሕ ዲፕሎማስያዊ ስራሕ ሰሪሑ። ኣብ ግብፂ ዘሎ ዝምድናታት ረእይዎ። ስለዚ እዘን ክልተ ክሪቲካል ቦታታት ስለ ዘለወን ነቲ ናይ ጥልያን ዝተገበረ ዋዕላ ምስ ፕረዚደንት ኢሳያስ ዝግበር ዘሎ መበገሲ እዚ እዩ ነይሩ። ኣሜሪካ ይኹን ኤውሮጳ ብመንገዲ ስዑድያ ገይሮም ዝምድና ምስ ኤርትራ ክዕርዩ ይፅዕሩ ነይሮም እዮም እዩ ዝበሃል። ስለዚ እቲ መንገዲ ሳክት ከምዚ ንሕና ንሪኦ ሃንደበት ዘጋጥም ዘሎ ዘይኮነ ብድሕሪ መጋረጃ ብዙሕ ስራሕ ከም ዝካየድ ኣብ ዲፕሎማሲ ክንፈልጥ ኣለና። ኣሜሪካ ድማ ብኢድ ኣዙር ብዙሕ እያ ትሰርሕ። To end the war in Gaza. Blinken has also met Egyptian President El-Sisi in Cairo after his visit in Riyadh. The United States is hoping to press ahead with a potential ceasefire deal that was hashed out in Paris in January, as well as a post-war plan for Gaza. However, Biden's top diplomat So ዋላ እኳ እቲ ዕላማ ኣብ እስራኤል ዘሎ ዓቢ ነገር ጠጠው ንምባል፣ ነቲ ኩነታት ኣብ ቃዛ ዘሎ ጠጠው ከብልዎ፣ ነቲ ውግእ ጠጠው ኣቢሎም ኣብ ዘተ ሰላም፣ ምቁራፅ ናይ ተኹስን ዘተ ሰላምን ንክጅመር እንተኾነ እስራኤል ኣይደልዩን እዮም ዘለዉ። ነቲ ዝጀመርናዮ ክንውድኦ ኣለና ዝብል ታህዲድ እዩ ዘለዎም። ምክንያቱ ብዙሕ ክሳራታት ኣጋጢሞም ኣሎ። እንታይ ኢሎም እዮም ነቲ ህዝቢ ክእምንዎ? ተዋጊኦም ንሓማስ ኣየጥፋእናዮ፣ ዝገበርናዮ የለን፣ መዓት ኣፅዋር ኣጥፊና፣ መዓት ሰብ መይቱና፣ እቲ ናይ ፈለስጤን መይቱ ዘሎ ኣይቆፅርዎን እዮም ሰብ። ትዕቢት ስለ ዘለዎም እቲ ህዝቢ ልዕሊ 27፣ 28 ሽሕ ኣብ ቃዛ መይቱ ዘሎ እዚ ሰብ ከም ሰብ ኣይቆፅርዎን እዮም ንሳቶም። ምክንያቱ ብኣፎም እውን ዝዛረብዎ እዮም፣ ሰብ ዘይኮነ ምስ እንስሳታት ኢና ንዋጋእ ዘለና ኢሉ እቲ ሚኒስትር ምክልኻል ናቶም። ስለዚ ኣዝዩ ሕማቕ ርድኢት ስለ ዘለዎም ኣብ ፍልስጤማውያን ዘሕዝን እንድዩ፣ ብሓቂ ዘሕዝን እዩ። ግን ዋላ ካብ ሰራዊቶም ብዙሕ እዩ ተቐቲሉሎም ዘሎ፣ ካብቶም ጅሆ ተታሒዞም ዘለዉ ሰባት መይቶም ኣለዉ። ስለዚ ነቲ ውግእ ጠጠው ከብልዎ ብዙሕ ፀቕጢ እዩ ዘለዎ እቲ መንግስቲ ናይ እስራኤል። ግን ዝሰምዕ መንግስቲ ኣይኮነን፣ ንዓለም ኣይሰምዕ፣ ዋላ ንህዝቢ ይሰምዕ። ብዙሕ ሰላማዊ ሰልፊ እውን ይግበር ኣሎ እዩ። ስለዚ እቲ ናይ ኣሜሪካ ዲፕሎማት እታ ቀንዲ ምሽን ናቱ ከመይ ጌርካ ነዘን ሃገራት ዓረብ ትእምነን፣ ነቲ ዘተ ሰላም፣ ነቲ ምቁራፅ ተኹሲ ኣብኡ ጌርካ ድማ ነቲ ናይ ሓማስ ድማ ነቶም እሱራት ጅሆ ተታሒዞም ዘለዉ ንክፈትሕ፣ በንፃሩ ድማ ኣሽሓት ዝኾኑ ፈለስጢማውያን ተኣሲሮም ዘለዉ ድማ ንክፍትሑ ኣብ እስራኤል ማለት እዩ፣ ንሳቶም እውን ንክፍትሑ ኣብ ፓሪስ ብዙሕ ሽምግልና ይካየድ ነይሩ። ንዑ ንምትግባር ድማ እዩ ሕጂ እዚ ሻትል ዲፕሎማሲ ዝግበር ዘሎ። Matt faces stern challenges on many fronts, including the fact that Hamas and Israel are still at odds over key elements of that potential deal. In fact, neither Israel or Hamas has signed off on it yet. Meanwhile, there is no end in sight in the fighting in Gaza. According to Gaza's health ministry, over 100 people have been killed in the last 24 hours. Hamas has begun to reemerge in some of the most devastated areas after Israeli troops have pulled back. And Israel says its offensive will So ከም ንሪኦ ዘለና እቲ ኩነታት ኣብ እስራኤል ናይ ምዝሓል ኩነታት ኣይርእን እዩ ዘሎ። እቲ ምድብዳባን ምጭፍጫፋን እስራኤል ብዝለዓለ ሓይሊን ናህርን ትቕፅሎ ከም ዘላ። እዚ ጥራይ ግን ኣይኮነን። ኣብቲ ብዞባታት ደረጃ ዘሎ፣ ኣብ ናይ ሑቲ ዘሎ ኩሉ ኩነታት ተሪናዮ እውን ኣሜሪካ ብኣፋ ዳያ ንሰላም ትፅዕር ከም ዘላ፣ ኣክት ትገብር ዘላ እምበር ኣብ ሪያሊቲ ክንሪኦ ከለና እቲ ኩነታት ይቕየር ኣይኮነን ዘሎ። ስለዚ እቶም ኩሎም ዕጡቓት ጉጅለታት ሑቲ ድዮም ካልኦት ሓይልታት ድዮም ዝከኣሎም ነገር ክገብሩ ይፍትኑ ኣለዉ፣ ነቲ ዘሎ ፀቕጥን ኩነታትን ንምቕያር ማለት እዩ። ንእስራኤል ብዲፕሎማሲ ስለ ዘይተኻለ ብሓይሊ ከተቐይራ እንተኽኢልካ ኢሎም። will eventually reach the town of Rafah in the south, where some 1.5 million displaced Palestinians have sought refuge. The Houthi vessels were essentially explosive-laden drone boats. American forces have also brought down five missiles in Yemen, one designed for land attack and the others for targeting ships. During a UN Security Council meeting, Russia and China accused the United States of stoking tensions in the Middle East. In fact, the Russian ambassador went on to say that the strikes were an attempt to influence the domestic So ብሓፈሻ ኣሜሪካ ኣብ ዩናይትድ ኔሽንስ ብተደጋጋሚ፣ ሕጂ እውን ካብ ዝውፅእ ብዝበለ ሓበሬታ ክውስኸልኩም፣ ሳውት ኣፍሪካ ልክዕ ከምቲ ንእስራኤል ብጀኖሳይድ ዝኸሰሰታ ቤት ፍርዲ ንኣሜሪካን ንዓዲ እንግሊዝን ክትከሰን ትበጋገስ ኣላ። But back to this one, ኣሜሪካ ትገብሮ ዘላ ደብዳብ ኣብ የመን ይኹን ኣብ ኢራቅ ይኹን ኣብ ሲርያ ካብ ሕጊ ወፃኢ ደገፍ ናይ ዓለም ዘይብሉ፣ እቲ ትገብሮ ዘላ ድማ ንውሽጣዊ ፖለቲካዊ ጎስጓስ ባይደን ሓያል ንክመስል ኣብቲ ምርጫ ከም ሓያል ረብሓ ናይ ኣሜሪካ ከም ዘውሕስ ንነብሱ ንክምረፅ ኢሉ ሃገራት ይድብድብ ኣሎ፣ ፀጥታ ናይ ዞባ የበላሹ ኣሎ እናበሉ ራሻ ይኸስዎም ኣለዉ። እዚ ከዓ ሓቂ እዩ really፣ ምክንያቱ ኢሌክሽን ይር ስለ ዝኾነ ሾው ኦፍ ፎርስ ይብልዎ፣ ከምዚ ሓይልኻ ንምርኣይ፣ ሓይሊ ኣለና እዩ፣ ንሕና ቅልፅም ኣለና እዩ፣ ክንሃርም ንኽእል ኢና፣ ክንድብድብ ንኽእል ኢና ዝብል ሓይሊ እምበር ባዕሉ ባይደን ኣብ ሚድያ ወፂኡ እዚ ዝገብርዎ ዘለዉ መፍትሒ ከም ዘይኮነ ፈሊጡ፣ ደብዳብ ግን ክቕፅሉ ከም ዝኽእሉ ነጊሩ። ስለዚ ለውጢ ከምፅኣልካ ንዘይክእል ነገራት ከመይ ጌርካ ክትቅፅሎ ትኽእል ንዝብል፣ again ኣብ ኣሜሪካ ዘሎ ፖለቲካ it's a little bit different። ሕጂ ናብቲ ናይ ኒው ጌምስ ኣብ በዓል ኢራን፣ ኣብ ካልኦት ዜናታት ክንሰግር ኢና። መጀመርያ ግን እዛ ናይ ሑቲ እስከ ንስማዓያ። What's going on here? Houthis have threatened to cut the Red Sea underground fiber optic cable if the US and UK launch another attack on Yemeni airports. This is a huge threat, as this cable is the lifeblood of communication pathways connecting Europe, Africa, and the Middle East. So, የመን ሕጂ ኸዓ ሕሉፍ ሓሊፍዎም፣ ከምዚ ትሪእዎ ዘለኹም፣ just give me a second. Okay። ከም ትሪእዎ ዘለኹም እዚ መስመር ናይ ኢንተርነት እዩ። እዚ ከመይ ኢሉ ኬብልስ ናብ ሙሉእ ዓለም፣ ናብ ኤውሮጳ፣ ናብ ኣሜሪካ ዝኸይድ ካብ ኤስያ መፅዩ ማለት እዩ። እዚ ኩሉ ኣብ ኢንተርነት ኦርደር ክትገብር ከለኻ ወይ እዚ ኩሉ ኢንፎርሜሽን ካብትን ናብትን ዝኸይድ ዘሎ በየን እዩ ዝሓልፍ? ብቀይሕ ባሕሪ ገይሩ እዩ ዝሓልፍ። ስለዚ ናይ መራኽብ ጠጠው ኣቢልኩም፣ መራኽብ መንገዲ ክንቅይር ኢና ዶ ኢልኩም? ደሓን በሉ፣ መንገዲ ዘይቅይር ነገር ከ ኣለና ብምባል ሑቲ ናይ ብሓቂ ዘገርም ኩነታት እዩ። ነዚ ኩሉ ኬብልስ፣ ነዚ ኩሉ ናይ ቢዝነስ ናይ ዓለም ኣብ ሓንቲ ግዜ ሾክ ክገብርዎ ይሓስቡ ኣለዉ። ስለዚ እንድሕሪ እቲ ኩነታት ክዕረ ዘይክእሉ ወይ ስጉምቲ ተዘይተወሲድሉ፣ ነዚ ገመድ ታሕቲ ከይድና ክንቆርጾ ኢና ዝብል መጠንቀቕታ ክህቡ ጀሚሮም ኣለዉ። This is very, very dangerous። ምክንያቱ እዚ እንድሕሪ ነቲ ናይ ዓለምና ቁጠባ ካብቲ ኖርማል ንሕና ንዛረቦ ዘለና ብትሪልየንስ ን ትሪልየንስ ክጸልዎ ዝኽእል ቢዝነስ እዩ። እዚ ናይ መራኽብ ጉዕዞ ካልእ መንገዲ ክትፈጥረሉ ትኽእል ኢኻ ንግዚኡ። ነዚ ግን ካልእ መንገዲ ክትፈጥረሉ ይትኽእል ወይ ካልእ መተካእታ ክትገብረሉ እውን ከቢድ እዩ። ስለዚ now they are threatening፣ ወይ ከዓ እቲ ሕጂ ዘፈራርህዎ ዘለዉ ሓይሊ እቲ ዝገደደን እቲ ዝበርትዐን እዩ። ስለዚ ንዓና እውን እቲ መንግስቲ ኤርትራ ይፈልጥ እንድዩ፣ ግን እቶም ኤርትራውያን ክንፈልጥ ጀሚርና ኣለና እንታይ ዓይነት ሓይሊ ከም ዘለና ሕጂ እውን። ስለዚ እዚ ኬብል እዚ ኢትዮጵያውያን ኣብ ዝሓለፈ ኣብቲ ናይ ባሕሪ የገድሰና ዶ ገለ ዝብልዎ ዝነበሩ ይጠቕስዎ ነይሮም እዮም። But now it's becoming very clear፣ ናይ ኤርትራ ኣገዳስነት ካብ መዓልቲ ናብ መዓልቲ መመሊሱ እናተጋህደ ይኸይድ ኣሎ። እዚ መስመር እዚ ድማ ክሳብ ክንደይ ኣብቲ ቦታታት እቲ ኣገዳስነት ከም ዘለዎ ክንፈልጥን ክንግንዘብን 95% of the world's digital communication So፣ ረእይዎ በሉ እቲ ጽልዋ ክሳብ ክንደይ ኣገዳስነት ኣለዎ እዚ ኬብል። 95 ፐርሰንት ናይ ዓለም ለኻዊ ዲጂታል ኮሚኒኬሽን በዚ እዩ ዘመሓላልፍ። 95 ፐርሰንት ናይ ዲጂታል ኮሚኒኬሽን ናይ ዓለምና፣ ከባቢ 10 ትሪልዮን worth of trade ድማ በዚ ይካየድ። 10 ትሪልዮን ዝትመን ቢዝነስ ድማ በዚ ይካየድ። 1 ትሪልዮን ብመራኽብ ክንብል ከለና፣ 10 ትሪልዮን ድማ በቲ መስመር ናይ ኢንተርነት ከም ዝተሓያዝ፣ በዚ መስመር እዚ ክጽሎ ከም ዝኽእል። ስለዚ you can see this is so powerful፣ ንዓለም ምሉእ ድማ ብቐሊሉ ክጸልዋ ዝኽእል እዩ። And there is no continent በዚ ክጽሎ ዘይትኽእል። As you can see, everywhere ካብ ኤስያ ንኣሜሪካ፣ everything is connected to this line። ስለዚ they know ኣበይ ነቲ ኢኮኖሚ ናይ ዓለምና ሄርት ክገብርዎ ከም ዝኽእሉ፣ ክሃስይዎ ከም ዝኽእሉ። ስለዚ ብዙሕ ለቨረጅ ኣለዎም። ወላ ሓንቲ ዓቕሚ የብሎምን ኢልካ ክትንዕቆም እንድሕር ኮይንካ፣ እዚ ድማ ቀይሕ ባሕሪ ክሳዕ ክንደይ ኣገዳስነት ኣለዎ። ቀይሕ ባሕሪ ኣገዳስነት ኣለዎ ጥራይ ዘይኮነ ኸዓ እቲ ዘለና ስትራቴጂካዊ ኣገዳስነት፣ ምክንያቱ እቲ ዘለናዮ ቦታ ኣዝዩ ብቐሊሉ ክትቆፃፀሮ እትኽእልን፣ ከም ሑቲ ከም ሃገር እውን ሪኮግናይዝ ዘይኮኑ ዕጡቕ ጉጅለ እውን ክሳብ ክንደይ ንቁጠባ ናይ ዓለምና ስግኣት ከም ዝፈጥር ዘርኢ ኩነታት ኢና ንርኢ ዘለና። ስለዚ እዚ ንኤርትራ ጂኦፖለቲካዊ ኣገዳስነት ናታ ልዑል እዩ ዝገብሮ። እዝን ወዲ እዝን ድማ እዩ እቲ ኤሮፓ ይኹን ኣሜሪካ ናብ ኤርትራ ክህልዎም ዝኽእል። ምክንያቱ ኣብ ሊብያ፣ ሶሪ፣ ኣብ ጅቡቲ ዘሎ ኩነታት ይርእይዎ ኣለዉ። ንጅቡቲ ጥራይ ሒዝካ ነቲ ቦታ ከተውሕሶ ኣይትኽእልን ኢኻ። ኤርትራ ግን ከባቢ ልዕሊ 1000 ዝኸውን ኣፍ ደገ ባሕሪ ኣለዋ። ስለዚ ነዊሕ ቦታታት ንኸተውሕስ ዕድል ክበካ እዩ። ስለዚ ብፍላይ ከ ካብቲ ዝፀበበ ክሳብ ንላዕሊ ሓገዝ ክገብረልካ ክእል ናይ ኤርትራ ኣፍ ደገ ባሕሪ ኣብ ልዕሊ እቲ ካልእ ዘሎ ጂኦፖለቲካዊ ኣገዳስነት። ስለዚ ኤርትራ ቨሪ ኢምፖርታንት ኣብቲ ኩነታት እያ። ኣብዚ ሕጂ ዘሎ ድማ የመን ሕማቕ ኣለዉ፣ ፋሕፋሕ ኢሎም ኣለዉ፣ ሱዳን ሕማቕ ኣለዉ፣ ሶማልያ እውን ኣይተረጋጉን ኣለዉ። ስለዚ እታ እንኮ ኣብቲ ከባቢ እቲ ኢትዮጵያ እውን ንሪኦ ኣለና፣ ኣብ ሓውሲ ቅልውላው እያ ዘላ። ስለዚ ኤርትራ ኣገዳስነታ ካብ መዓልቲ ናብ መዓልቲ እናዓዘዘ ክኸይድ ከም ዝኽእል ንፈልጥ ኢና። So now let's go to the new game። ውግእ ኣብዚ ግዜ እዚ ብኸመይ ተቐይሩ ኣሎ? እስካብ እዚኣ ሓንቲ ኣገዳሲት ቪድዮ ክንሰምዕ ኢና። ፕሊስ ላይክ ግበሩ። ላይክ ተገይርኩም ነዚ ቻነል ትሕግዙ፣ ነዚ ፃዕርና ድማ ትሕግዙና ማለት እዩ። Now let's talk about Iran, a country under heavy Western sanctions and caught in the middle of a volatile conflict in West Asia. Despite all the challenges, Iran remains an influential player in the region, practicing its own brand of strategic autonomy. Usually it's militia ኢራን ሓንቲ ካብተን ኣሜሪካ ድሕሪ ራሻ ዝዓበየ እገዳ ገይራትላ ዘላ ሃገር እያ። ናይ ራሻ እኮ ትማሊ ጀሚሩ ወይ ከዓ ቅድሚ 2 ዓመት እዩ። ናይ ኢራን ግን ንዓመታት ዝቆፀረ እዩ። ስለዚ ሃገራት ንኽምዕብላ መንገዲ ከም ዘይስእና ሓንቲ ኣብነት ኢራን እያ። ኖርዝ ኮርያ ከምኡ ድማ። ስለዚ ብፍላይ ወታደራዊ እዩ ዝብለኩም ዘሎ። ኢራን ኣፍርያቶም ዘላ ድሮንስ ኣብዚ እዋን እዚ ጌም ቼንጀር ዝብል ሽም ተዋሂቦም ኣሎ። ጌም ክቕይሩ ዝኽእሉ፣ ናይ ኩናት ጌም ክቕይሩ ዝኽእሉ፣ ንሓደ ንእሽተይ ፃፀ ብመንፅር ናይ ኣሜሪካን ዓዲ እንግሊዝን ሑቲ ፃፀ እዩ። ነዚ ፃፀ እዚ ንዓለም ሙሉእ ከም ዘርዕድ ገይርዎ ዘሎ እቲ ኣፅዋር ናቶም እዩ። ከምኡ እውን ኣብ ካልእ ዘለዉ ዕጡቓት ጉጅለታት ንኣሜሪካ ስግኣት ዝፈጥሩላ ዘለዉ እዚ ናይ ራሻ ቴክኖሎጂ፣ እዚ ናይ ኢራን ቴክኖሎጂ እዩ። ኣብ ኩናት ናይ ራሻ ምስ ዩክሬን እውን ጌም ቼንጀር ዝኾነ ኣበርክቶ ዝነበሮ ናይ ኢራን ድሮንስ እዩ። ኣብዚ እዋን እዚ ምስ ራሻ ኮይኖም ኣፕግሬድ ገይሮም ኣለዉ። ልዕሊ ኩሉ ድማ ተደላይነት ናይ ድሮን ኣብ ውግእ ክንዲ ምንታይ ምዃኑ ኣብ ዩክሬን ዝግበር ዘሎ ውግእ ኣመስኪሩ ኣሎ። ብዘይ ድሮንስ ክትዋጋእ ከም ዘይትኽእል ንዝመፅእ ዘሎ ዓመታት፣ ምክንያቱ እቲ ዝኸበደ ጥፍኣት ከምፃልካ ዝኽእል ድሮን ምዃኑ። Groups provide Tehran with crucial leverage. But now the regime has a new tool in its arsenal, a new strategic lever to pull. I'm talking about Iranian drones. They're becoming the weapon of choice for many countries across the world. Why? Because they're cheaper and they can inflict some serious damage. Our next report tells you about Iran's rising drone power. The mighty US military is up against a new enemy. They're fast, often easy to detect, but when they are fired in large volumes, one of them can easily breach American defenses. This is what it looks like. These are drones. So እዚኦም ትሪእዎም ዘለኹም ድሮንስ ናይ ኢራን እዮም። ብሕሱር ስለ ዝፍርዩ፣ ሕሱር ኣይኮኑን። ሕሱር ክበሃል ከሎ ብዓይኒ ኣፅዋር ክትሪኦ ከለኻ እዩ። ተረዲኹም ኣለኹም? ኖርማል ኣፅዋር ኣዝዩ ኣዝዩ ክቡር እዩ። ክንዱ ክቡር የለን ኣብ ዓለም። እዚ ንኣፅዋር ዝወፅእ ገንዘብ ነታ ሃገር ኣብ ላዕሊ ከብፅሓ ዝኽእል። ተረዲኹም ኣለኹም? በቃ ክንዚአን ኣፅዋር ገዚኡ ክበሃል ከሎ ብቢልዮናት ጥራይ ዝትመን እቲ ገንዘብ። ተረዲኹም ኣለኹም? ሚልዮናት ትርጉም የብሉን ኣብ ናይ ኣፅዋር ዓለም ማለት እዩ። ክሳብ ክንደይ ክቡር ምዃኑ ንሰብ ንክትቀትል፣ ሕማቕ ንክትገብርሲ ክንድዚ ወፃኢታት። ስለዚ እዘን ድሮን እዚአን ብዓይነቲ ዕዳጋ ናይ ኣፅዋር ክትሪኦ ከለኻ ኣዝየን ሕሱራት እየን። እንታይ ክገብራኻ ይኽእላ? እቲ ስትራተጂ ድማ ኣበይ እዩ? ዋላ ከምተን ናይ ካልኦት ብቁዓት ኣይኹና፣ ፍሉይ ስትራተጂ ኣለወን። Made by Iran. Last month, one such drone attacked the US forces in Jordan and inflicted heavy damage. The capabilities of the drone left the So ብብዝሒ እንድሕር ተኩስካ ካብተን ድሮንስ ነቲ ዲፈንስ ሲስተም ዘለካ መከላኸሊ ኦቨርዌልም፣ ካብ ቁፅፅር ወፃኢ ከም ዝኸውን ይገብርዎ እሞ ኮንፊውዝ ኮይኑ ሓንቲ ካብኣተን እንድሕር ተዓዊታ እቲ ዘድሊ ዘሎ ክሳራ ክትገብረልካ ትኽእል እያ። ንኣብነት ኣሜሪካ ዲፈንስ ናታስ ኣብ ሰራዊታ ኣይቅረብን እዩ ዝብል እምነት እዩ ነይርዎም፣ ልክዕ ከምቲ እስራኤል ዘጋጠሞ ማለት እዩ። እንተኾነ ለንቀነ ሰለስተ ወታደራቶም እሞ ከዓ ዝለዓለ ኣየር ዲፈንስ ዝነበሮ መዓስከር ክነሱ ኣብ ድቃሶም መፅያ ንሰለስተ ወታደራት ቀቲላ፣ 34 ድማ ቆሲሎም ኣለዉ። ስለዚ እዚ ሓደ ካብቲ እቲ ናይ ኢራን ድሮንስ ዋላ እኳ ኮምፕሌክሲቲ ናቶም ምስ ናይ ኣሜሪካ ይወዳደሩን እዮም ብላብላ እንተበልካዮም፣ እቲ ሓደጋ ምውዳቕ ካብ ግዜ ናብ ግዜ ድማ ኣፕግሬድ እናኾኑ፣ ሕጂ ድማ ምስ ናይ ራሻ ቴክኖሎጂ ኮምባይን ገይሮሞ ኣፕግሬድ ተኮይኑ ኣሎ። ካብቲ መጀመርያ ዝነበሮ ኣብ ዝለዓለ ደረጃ ደይቡ ከም ዘሎ እቲ ብቅዓት ናይተን ድሮንስ እዩ ዝንገር። Americans surprised. There are still many questions to include how the one-way attack drone could have penetrated the facility's air defenses, its point of origin, and which specific Iranian እዚ ፔንታጎን እዩ። ክሳብ ሕጂ ተረዳናን ኣሎ ከመይ ገይሩ እቲ ናይ መን እዩ እቲ ድሮን፣ ከመይ ገይሩ ነቲ ኣየር ዲፈንስ ናትና ክሓልፍ ክኢሉ፣ ከመይ ገይሩ ነዚ ዕንወት ከውርድ ክኢሉ እናበለ ዝዛረብ ዘሎ ናይ ፔንታጎን ስፒክስፐርሰን እዩ። ስለዚ ኣገይን ክገርመና፣ ዘገርም ኩነታት ኢና ንርኢ ዘለና ኣብ ዩክሬን ወይ ኣብ ካልእ ዘይኮነስ ነቲ ናይ ኣሜሪካ ዝለዓለ ርቀት ዘለዎ ዝበሃል ኤር ዲፈንስ ሲስተም ንዑ ፐነትሬት፣ ንዑ ሰሊኹ ኣትዩ መጥቃዕቲ ክገብር ክኢሉ ማለት እዩ። ኣብ ተራ ኣብ መንገዲ ገለ ኣይኮነ፣ ኣብ መዓስከር ናቶም እዩ ዘጥቅዖም ዘሎ። Iranian proxy group is responsible. Experts say it was one of the Shahed drones. They became famous after entering the Ukrainian battlefield. The Russian forces have relied on them since the beginning of the war. Now, Iran-backed militia forces have been spotted using the same drones. Iran has a huge drone fleet, ranging from small lightweight weapons to large flying machines. Tehran's main weapon is this drone, the Shahed 129, also known as the AK-47. So ከም ትሪእዎ ዘለኹም ኢራን ኣብ ዓውዲ ናይ ድሮንስ ቅድሚት ዘላ ሃገር እያ። ተረዲኹም ዘለኹም? ድሮን ድማ ብዘይ ቃል ዓለም ናይ ዝመፅእ ዓለምና ውግእ ድሮንን ሮቦትን እዩ ክኸውን። ምክንያቱ ሰባት ክቡራት እዮም፣ ክቡራት ድማ ክኾኑ ይግባእ። እቲ ፀገም ድማ ውፅኢታውያን እውን ኣይኮኑን ሰባት ብዓይኒ ድሮንስ ክትሪኦም ከለኻ። እዚኣቶም ደኺመ ይብሉ፣ ፀሚአ ይብሉ፣ መይቶም ከይተሓዘሎም። ኦፍኮርስ ትሓዝን ኢኻ በዓት ክሳራ ስለ ዘለዎም። ግን ከም በዓል ኢራን ባዕልካ ትሰርሖም እንተኮይንካ፣ እቲ ቴክኖሎጂ እንተለካ፣ ትብቅዓት እንተለካ የዋፃካ እዩ። ሓደገኛታት ከዓ እዮም። ስለዚ እዚ ክትፈልጥ ክትክእል ኣለካ። ፓይሎት ትሰድድ ኣለካ፣ ኩሉ ግዜ ስክፍታ ኣለካ። ካልኣይ ድማ ነፈርቲ ኩናት ንኣብነት ይበሃል። ነፈርቲ ኩናት ኣዝየን ክቡራት እየን፣ ኣዝየን ክቡራት እየን። ብዙሕ ፀገማት ኣለወን። እዚኣተን ምስአን ክወዳደሩ ከሎ ኣዝዮም ሕሱራት። ናይ ኢራን ድማ ዝሓሰራ። መን እየን ሕጂ ኣብዚ ገይም ናይ ድሮንስ ቅድሚት መፅየን ዘለዋ? ንቻይና ግደፍዋ። ቻይና እዩ ሱፐር ፓወር ኣብ ናይ ድሮን ቴክኖሎጂ። ሱፐር ፓወር እያ ቻይና። ልዕሊ ኣሜሪካ እያ ኣብ ናይ ድሮንስ፣ ኣብ ናይ ሲቪላዊ ይኹን ኣብ ወታደራዊ። ቻይና is really, really far ahead ኣብዚ ናይ ቴክኖሎጂ፣ ኣርቲፊሻል ኢንቴሊጀንስን ገለን። So ኣብዚ ኖርማል ሃገራት ግን እታ ዝለዓለት ኮይና ዘላ ቱርኪ እያ፣ ድሕሪያ ድማ ኢራን። እዘን ክልተ ሃገራት እዚኣተን ዓብዪ ወታደራዊ ኣብ ናይ ድሮን ቴክኖሎጂ እናበርትዓ ይኸዳ ኣለዋ። ስለዚ ራሻ ድማ ምስ ኢራን ፅቡቕ ስለ ትኸይድ ዘላ ነቲ ወታደራዊ ዓቕሚ ናታ ኣብ ናይ ድሮንስ ኣዝያ ሞደርናይዝ ከም ዝገበረቶ እዩ ዝንገር። ኣብ 22 እቲ ውግእ ምስ ጀመረ ብጣዕሚ እያ ተሃስያ፣ ክንድቲ ዝድለ ምድላው ኣይነበሮምን። ኣብዚ እዋን እዚ በፂሓቶ ዘላ ብሰንኪ እቲ ብርትዐ ናይቲ ውግእ ናይ ኔቶ ዝለዓለ ነቲ ውግእ ናብ ናታ ቻንስ ክትቅይሮ ክትብል ዝገበረቶ ምትዕዛብ ዝለዓለ ወታደራዊ ሓይሊ ከም ዘለዋ ገይርዋ ኣሎ። እዘን ድሮንስ ድማ ኣፕግሬድ ገይሮመን ኣለዉ። ምስ ኢራን ድማ ኮላቦሬት ገይሮም ይሰርሑ ከም ዘለዉ እዩ ዝነገር። Of Tehran. The weapon packs a punch. It has a range of 150 kilometers. The drone can carry multiple missiles and stay in the air for more than 15 hours. A few years ago, Iran upgraded this drone and developed the Shahed 136. This drone is also known as Kamikaze. It has a range of over 2,000 kilometers and can carry around 20 to 40 kilos of explosives. The drone can fly into the target, crash, and explode. These drones are cheap to make and easy to mass produce. One Shahed drone can be manufactured for as little as 20,000 US dollars. So ክልተ ነገራት ረዩ። እዘን ድሮንስ እዚኣተን ሕሱራት ጥራይ ኣይኮናን። ሓደ ሕሱራት እየን፣ ካልኣይ ድማ ማስ ፕሮዳክሽን ብብዝሒ ከተፍርየን ካ ትኽእል ኢኻ። That's a secret። ምክንያቱ ብዝሒ ብጣዕሚ እዩ ኣገዳስነት ዘለዎ ኣብ ውግእ። ኦቨርዌልም ክገብረካ ኣዝዮም ብዙሓት ተመፂአናኻ ወላ እቲ ዝሰልጠነ ኤር ዲፈንስ ሲስተም እውን ንኩለን ክቆፃፀረን ኣይክእልን እዩ፣ ኮንፊውዝ ክገብሮ ስለ ዝኽእል። ስለዚ ማስ ፕሮዳክሽን ክገብሩ ስለ ዝኽእሉ፣ ብብዝሒ ከፍርዩ ስለ ዝኽእሉ፣ እዚ እቲ ሓደገኛ ነዚ ንኢራን ሓደገኛ ሃገር ዝገብራ ዝኽእል እዩ። That's why ድማ ኣሜሪካ they don't want to have war with this country። ኣብ ከምዚ ዓይነት ኩነታት ከላ ምሳ ክዋጉ ይደልዩ እዮም። ምስ ራሻ ድማ ኣብዚ ኩነታት ናይ ዩክሬን ዓብዪ ሓገዝ ዝገበረትላ ንራሻ ኢራን ምዃና ክንርስዕ የብልናን። ዓለም ሙሉእ ኣብ ከነፅላ ኣብ ዝፈተነ ማለት እዩ። ስለዚ ንኢራን ኩሉ ዓይነት ደገፍ ክትገብረላ ከም ትኽእል ራሻ ይፈልጡ እዮም። ኣብዚኣ ኣላትኩም ሓንቲ ድራማ እስከ ንስማዓ፣ ሓደ ፅቡቅ ገይሩ ሰሪሕዋ ኣሎ ነዛ ሕጂ ዘላ ኩነታት። Everybody just calm down. We just launched a bunch of strikes on Yemen. Yes, yes, we did. That's what you get for attacking our merchant ships. We didn't do anything. The Houthi rebels did. And we think you're all the same. That's why we attack you. Okay, thank you, America. Why are the Houthis attacking our ships? We're going to war! Okay, Sweden, calm down. We're joining NATO and we're going to war. Okay, Yemen. Why did the Houthis attack our ships? Because they hate Israel and you support them. Okay, Israel? Yeah. You know this war against Hamas you have that you said wouldn't escalate further than the Gaza Strip? Oh, yeah. Well, it already has. Yabri, just want to point out Israel's committing genocide here. Wow. Okay, South Africa, thank you for that. Kick Israel out of the Eurovision Song Contest. What is that gonna do? I don't know, I just want to be included. Okay, where are the Houthis getting these weapons from? That would be me. Of course, and you are being backed by Mother Russia, and we're using North Korean weapons to attack Ukraine. Remember us? We're still at war. We're not gonna let anything happen to you, buddy. This guy defending everybody. Can you let us have Taiwan? No, no, I can't do that. Then there's gonna be problems. There's already problems. Is there anyone not involved in starting World War III? Holding to horses, Germany's not. Huh. Now that is a change. እዚኣ ድራማ ኩለን እተን ሃገራት ኣብዚ ኩነታት ዕግርግር ዝሳተፋ ዘለዋ እዩ ዝገልፀን እዩ። ተረዲኹም ኣለኹም? ኣሜሪካ ኣብ ዩክሬን፣ ኣብ እስራኤል ምስ ጋዛ ዝገበረቶ ኩነታት ንዑ ተኸቲሎም ሑቲ ውግእ ምስ ጀመሩ የመን ትድብደብ ኣላ። መንግስቲ የመን ድማ እንታይ ጌርና ከም ትድብድቡና ምስ በሎም፣ ሑትን ንስኻትኩም የመንን ሑትን እንታይ ፍልልይ ኣለኩም? ኩሉ ሓደ ኢኹም። ንዓና መንገዲ ባሕሪ ተኸልኪልኩምና ክንድብድበኩም ኢና። ስለምንታይ ከ መንገዲ ባሕሪ ተዓፅዩ እቲ መስመር ናይ ንግዲ ናይ ቀይሕ ባሕሪ ምስ በሉ ድማ እንታይ ኢሉ መሊሱ? ምክንያቱ ሑቲ ነቲ ኣብ ቃዛ ዝግበር ዘሎ ጠጠው ኣብልዎ ኢሎም ምስማዕ ዝሰምዖም ስለ ዝሰኣኑ እዩ። እሞ እስራኤል ከዓ ስለምንታይ ጠጠው ዘይተብሉ ምስ በሉ እስራኤል ጠጠው ከብሉ ኣይክእሉን እዮም። ሳውት ኣፍሪካ ትኸሶም ኣላ። ኣሜሪካ ድማ ኣብ ኩሉ ኢዳ ትእቱላ። በዓል ስዊድን ከዓ ሕጂ ኣብ ኔቶ ኣትዮም ኣብ ውግእ ክናቱ ኢና እናበሉ የዳኽሩ ኣለዉ እናበለ ነዚ ኩሉ ዘሎ ኩነታት ኣብ the end of the day ኩለን ሃገራት ኢንቮልቭድ ኮይነን እዚ ኩነታት ናብ ሳልሳይ ኩናት ዓለም ክኸይድ ከም ዝኽእል፣ እታ እንኮ ኣብ ኩነታት ሳልሳይ ዓለም ንኸይንኣቱ ብታሪክ ክንግዘቦ ከለና ኣብቲ ኩነታት ዘየላ መን እያ? ጀርመን። ቀዳማይን ካልኣይን ኩናት ዓለም ክልቲኡ ጀርመን እያ ተቐዳመይቲ ንምብጋሱ ትሰርሕ ዝነበረት። ኣብዚ እዋን እዚ ኣብቲ ጌም ዘየላ ጀርመን እያ። ምናልባት ኣብዚ ሕጂ መበገሲ ናይ 30ታት ክኸውን ይኽእል እዩ። ምክንያቱ ቁጠባ ናይ ጀርመን ካብ መዓልቲ ናብ መዓልቲ ንታሕቲ ገፁ የንቆልቁል ከም ዘሎ እዩ ዝንገር። እዚ ድማ ብርግፅ ራሚፊኬሽን ክህልዎ ከም ዝኽእል ወይ ከዓ ፅልዋ ክህልዎ ከም ዝኽእል። በዓል ኢራን፣ በዓል just Iran's drone program is not እዚ ዓይነት ሚሳይላትን ድሮናትን ኣጥርዮም ክንብል ከለና በዓል ኢራን፣ ካልኦት ሃገራት ከዳ እንታይ ይገብራ ኣለዋ እስከ ክንርኢ ኢና። ዓዲ እንግሊዝ ዘጋጠማ ውርደት ድማ ክንርኢ ኢና። That's very, very interesting, because ሓደ ሓደ ግዜ ከም ቀደምክን ይመስለክን ውሕጅ ወስደክን ዝበሃል ካብዚ ዝመፅእ። ነዚኣ ምንሸን ስማዕ። new. It began in the 1980s, but over the last decade, Tehran has made some rapid advances. All these drones come from one source, the Shahed Aviation Industries. This is an Iranian aerospace company and is linked to Iranian's Revolutionary Guard Corps. The company is believed to have reverse-engineered Israeli and American drones. How does it manufacture these drones? The information is limited, but going by some claims, Iran gets its supplies from a range of sources. The parts come from over 70 manufacturers spread out in 13 So, ብሓፈሻ ኢራን በፂሓቶ ዘላ ቴክኖሎጂ ንብዙሓት ሃገራት ዘሰንበደ እዩ። ምክንያቱ ካበይ ተምፅኦ ኣላ እዚ ቴክኖሎጂ፣ እቲ ስፔር ፓርትስ ናቱ ኸ ካበይ ክመፅእ ክኢሉ ኣይፍለጥን እዩ። ብርግፅ ካብ ካልኦት ሃገራት ከም ዝመፅእ ፍሉጥ እዩ። ኩሉ ነገር፣ ኩሉ እቲ ኣብ ውሽጢ ዝኣቱ ስፔር ፓርት ባዕልኻ ክትሰርሖ ኣይትኽእልን ኢኻ። ስለዚ ከመይ ጌራ ነቲ ሰፕላይ ቼን ኦርጋናይዝ ጌራ ከምዚ ዓይነት ወታደራዊ ኣፅዋር ክትበፅሕ ክኢላ? That's another topic and we will discuss this ፅንሕ ኢልና ምናልባት። So next topic ናትና ናይ ዓዲ እንግሊዝ ናይ ቀደም ንግስነትን ናይ ሎሚ ጥፍሽናን ክንርኢ ኢና። ዓዲ እንግሊዝ ኣብ ወደባዊት ሃገር ከም ምዃና መጠን ኔቪ ናታ ወይ ሓይሊ ባሕሪ ናታ ዝሓየለ ሓይሊ ባሕሪ ነይሩ። ንዓለም ሙሉእ እናዞረ ዝገዝእ ዝነበረ እዩ። ለንቀነ ኣጋጢምዋ ዘሎ ዜና ግን ካልእ እዩ። ናይ ብሓቂ ዘገርም ድማ እዩ። Listen now carefully. This is going to be very interesting story. I think we will learn a lot from this. The British Defence Services are in a shocking state of mess. Imagine you are part of the largest NATO exercises to take place since the Cold War, but your flagship carrier has to be pulled out at the last minute due to a propeller issue. Well, that is what happened with the Royal Navy's warship. So, ኣብዚ ቀረባ እዋን ዝጀመረ ወይ ዝጅምር ዕለት እኳ ኣይፈልጥን እየ፣ ናይ ኔቶ ክሳብ 90,000 ወታደራት ዝሳትፎ ዓብዪ ወታደራዊ ልምምድ ክግበር እዩ። ኩሉ ዓቕማ ድማ ኔቶ ክትሳተፍ እያ። ኣብኡ ሓንቲ ካብተን ዓበይቲ መራኽብ ወይ ከዓ ናይ ነፈርቲ ኩናት ተበግስ መርከብ ኩን ኤሊዛቤት ትበሃል ዝዓበየት መርከብ ኩናት ናይ ዓዲ እንግሊዝ ኣብቲ ኩናት ክትሳተፍ እያ ወይ ኣብቲ ትሬኒንግ ክትሳተፍ እያ ተባሂላ ዓቢ ትፅቢት ተገይሩላ ዝነበረን ገለ ካብተን ኣገደሲ እያ እናተባህለት ከላ እንታይ ኣጋጢምዋ? ብልሽት ኣጋጢምዋ። ምክንያቱ ኣብ ውግእ ኣይነበሩን እዚኦም ሰባት እዚኣቶም። ከም ቀደም ዝነበሩ ጅግንነት ናይ ካልኣይ ኩናት ዓለም እናንበብካ መፅሓፍቲ ከም ቀደም ዘለካ ይመስለካ። ሰራዊት ናቶም ኣብቲ ዝተሓተ ደረጃ ብቅዓት ጥራይ ዘይኮነ ዋላ ብቁፅሪ እውን ኣብ ዝተሓተ ደረጃ፣ ቁጠባ ናቶም ካብ መዓልቲ ንመዓልቲ እናጎደለን እናደኸመን ኣብ ዝኸደሉ ዘሎ ነብስኻ ትኽክል ዘይምፍላጥ ዘምፅኦ ኩነታት ነዚ ንርኢ ኣለና። ስለዚ ኣብዚ ናይ ድሮን ጌምስ ዓዲ እንግሊዝ ገለ ካብተን ዝወሓደ ድሮንስ ዘለዋ ሃገር እያ ትበሃል። እንታይ ማለት እዩ? ኣብ ኣፅዋር ኣይነበሩ እዚኦም ሰባት እዚኣቶም፣ ኣብ ናይ ሰላም ዓለም እዮም ነይሮም። ፅቡቅ ኢኻ ነይሩ፣ ግን ኣበይ ነርካ ናበይ ኢኻ ክትዘልል ትፍትን ዘለኻ ግን ኣገዳስነት ኣለዎ። HMS Queen Elizabeth. The misfortune cost the ship dearly, by the way. It was cancelled from participating in the NATO war games. The Royal Navy's largest ship has been sidelined from the mission. The warship was pulled out after routine pre-sailing checks spotted a problem with the starboard propeller. The 65,000-ton warship was replaced by another aircraft carrier, the HMS Prince of Wales. HMS Queen Elizabeth was supposed to take part in exercise Steadfast Defender. As I mentioned earlier, it is the largest NATO exercise since the Cold War. Now, four of the British Royal Navy's smallest ships are preparing to head to So, ከም ንሪኦ ዘለና ኣብቲ ዝዓበየ እንታይ ትብሎ ፀኒሓ፣ ምናልባት ኣስተውዒልኩም እንተኮይንኩም፣ ዎር ጌምስ፣ ናይ ኩናት ፀወታ፣ ናይ ኩናት ፀወታ እዩ ዝበሃል እዚ ዝግበር ዘሎ። እዚ ከዓ ምድላው ናይ ኩናት፣ ኔቶ ሲ ከመይ ዓይነት ግብረ መልሲ ክህብ ይኽእል? ምክንያቱ ኣይነበረን እዚ ኔቶ ዝበሃል፣ ሽም ጥራይ ሒዙ ነይሩ። ከይዱ ብነፈርቲ ምድብዳብ፣ ገለመለ ናይ ኣሜሪካታት ነፈርቲ ተጠቂምካ ምድብዳብ ጥራይ ነይሩ። ኣብ ሊብያ ከይድካ ሓዊ ተቃፅል፣ ኣብ ኢራቅ ከይድካ ከምኡ ትገብር፣ ኣብ ገለ ከምኡታት እዩ ነይሩ። ኣብ ሰርቢያ ከይድካ ንዩጎስላቪያ ክትፈርስ ከላ ከይድካ ትድብድብ፣ ኣብ ከምኡታት ጥራይ ነይሩ ሓይሉ። ሕጂ ግን ዲቕ ዝበለ ውግእ ግንባር ከፊቱ ኣንፃር ራሻ ክንዋጋእ ንኽእል ኢና ኢሉ እዩ ዝዳሎ ዘሎ። ክንሪኦ ኢና ድማ ኤውሮፓውያን ጠቕላላ ካብ ናይ ውግእ ቃናን መዝሙርን ወፂኦም ረሲዖም እዮም ነይሮም። ኣሜሪካ ተዋጊያ ክበሃል ከሎ እቲ ከም ዜና ከማን ኢንተረስቲንግ ኣይነበረን። ኣብዚ ዳርጋ ከም ጆክ ኢኻ ትሪኦ፣ ኣሜሪካን ፅሉላት እዩ ዝበሃል ነይሩ። ካልኦት ሃገራት ድማ ወታደራት ዝገብራ ገለመለ ከም መስሓቂ እየን ዝውሰዳ ነይረን። ተዲኹም ኣለኹም? ኣብዚኣ ምስታ ከነፅረልኩም፣ ኤርትራ ሃገራዊ ኣገልግሎት ትገብር፣ ሰራዊት ኣለዋ ገለ ክበሃል ከሎ ፅሉል ህዝቢ ይበሃል ነይሩ። I am very sure they have different opinion now. ስለምንታይ ከምኡ ይግበር ነይሩ? ሃገር ወታደራዊ ዓቕማ ናታ ድኹም እንተኮይኑ እንታይ ከም ዘጋጥማ ክንዲ ኤውሮጳውያን ዝበርሃሎም ነገር የለን። ናብቲ ጌም ንክትምለስ ከቢድ እዩ። ሓደ እቲ መንእሰይ ናቶም ሶ ሶፍት እዩ። ሃርድ መንእሰይ የብሎምን ናብ ውግእ ከይዱ ከድምዓልካ ዝኽእል። ኣብ ገለገለ ብፍላይ ብዓባል ዓዲ እንግሊዝ ተኮይኑ እቶም ደቂ ተባዕትዮ ናብ ደቂ ኣንስትዮ ገጾም ዝኸዱ እዮም እውን ይበሃሉ። ኤክስትሪምሊ ሶፍት እዮም። ስለዚ ማስኩሊን ወይ ከዓ ናይ ወዲ ተባዕታይ ባህሪ ዘይብሉ ሕብረተሰብ ናብ ውትድርና ክኸይድ ኣይክእልን እዩ። እዚ ምዕራባውያን ሃገራት ማስኩሊን ኣወዳት የለውን ይብል ኣለኹን፣ ግን ብዙሓት ካብኣቶም እዚ ግብረ ሰዶማውነት ዶ ገለዶ ገለዶ ናበይ ናብ ደቂ ኣንስትዮ ዝቐየሮም እዩ። ስለዚ ኣብ ውግእ ክኸዱልካን ገለመለን ኣብ ሓንጎሎም የለን፣ ወላ ብዓክ ፊዚካል እውን ድልውነት የብሎምን። እቲ ከምኡ ክገብር ዝኽእል ስደተኛ ድማ ንናይ መን ሃገር እዩ ከይዱ ክዋጋልካ? ዋላ ዜግነት ወሲዱ ይሃሉ ተደይ ተገዲዱ ብምርጮ ክኸይድ ኣይክእልን እዩ። እዚ ክትፈልጥ ክትክእል ኣለካ። ስለዚ እዚአን ሃገራት እዚኣተን በዓለን ዝገበርዎ ቃንዛ ሕጂ ክስዕኖ እየን። ምክንያቱ ሓደ እቲ ኤውሮፓዊ ሕብረት ንሪኦ ኣለና ብገንዘብ ጥራይ ውግእ ከም ዘይካየድ ርእይዎ ኣለዉ። ኣብዚ እዋን እዚ ንዩክሬን መዓት መንእሰይ ህሊቖምላ ኣለዉ። ዩክሬን ድማ ሓንቲ ካብተን ኣብ ኤውሮፓ ዝፋረ ዝነበረ ሕብረተሰብ፣ እዚ ምብራቕ ኤውሮፓ እዩ እቲ ዝፋረ፣ ዘይሃብተማ ዝበሃላ ንሳቶም ጥራይ እዮም እቶም ዝወልዱን ዝፋረዩ ነይሮም። ንዓታቶም ድማ ኦልሬዲ ነቶም ኣብ ምዕራባዊ ኤውሮፓ ዘለዉ ክወልዱ ይደልዩን እዮም። ክወልዱ ስለ ዘይደልዩ ድማ ኣይኮነን ሰራዊት ክኾነካ፣ ሓደ ቆልዓ ወሊድካ ኣይኮነን ወታደር ክኾነካ፣ መዓት ምርጫታት እዩ ዘለዎ። ስለዚ ባዕሎም ዝፈጠርዎ ፀገም ሽግር ኣጋጢሞም ኣሎ። ወታደራዊ ዓቕምኻ ድማ ብኡ እዩ ዝዕቀን። ካልኦት ሃገራት ግን ከምኡ ይኮናን ዘለዋ። ስለዚ እቲ ናይ ኤርትራ ኣገዳስነት ካብ ዜሮ ዝመፀ ኣይኮነ። ወታደራዊ ዓቕሚ ክህልወካ ዋጋ ትኸፍለሉ ኢኻ። እቲ መንእሰይ ይህሰ እዩ ምስቲ ፕሮፓጋንዳ ናይ ምዕራባዊ ዓለም፣ ውትድርና ዘይብሉ ሃገራት ደቂስካ ትነብረሉ ገለመለ ገለገለ በሃል ነይሩ። ንዘለኣለም ግን ከምኡ የለን። ድሮ ተቐይሩ እቲ ገይም። ሃገራት ስዊድን ግዱድ ዕስክርና ወይ ወታደራዊ ታዕሊም ትጅምር እየ ትብል ኣላ። ስዊስ ኣይቋረፅዎን፣ ካብ ቀደም ነይርዎም እዩ። ነፍሲ ወከፍ ወዲ እዚ ኣነ ዝቕመጠሉ ነፍሲ ወከፍ ስዊሳዊ ወታደር እዩ። ነፍሲ ወከፍ ወዲ እየ ድብለኩም ወታደር ኣይከውን እየ ንዝብል መዓት ገንዘብ ከም ዝኸፍል እዮም ዝገብርዎ። ስለዚ ኤቭሪ ስዊሳዊ ወዲ ወታደር እዩ። እዚ ድማ ነቲ ማስኩሊኒቲ ትሪኦም ኢኻ። ካብ ሙሉእ ኤውሮጳ ኣብዚ ናይ ማስኩሊኒቲ ኣብ ናይ ጀንደር ጋፕ ክትሪኦም ከላ ስዊስ ምስቲ ኩሉ ምዕባለ እዮም ድሕሪት እዮም ዘለዉ። ምክንያቱ እቲ ናይ ወዲ ተባዕታይ ባህሪ ስቲል ስለ ዘሎ ምስ ውትድርና ገለ ስለ ዘሎ ኣብታት ዲፍረንት ቶፒክ እዩ። ኤኒወይ እንታይ ንክብል ኢለ፣ ኢቨን ወታደራዊ ዓቕሞም እውን ክሳብ ሕጂ እዮም ዝዳለዉ። ወታደራዊ ዓቕሚ ኣለዎም። ነፈርቲ ኣብ ቅድሚ ሒደት ዓመታት፣ ኣይ ቲንክ ቅድሚ 4 ዓመት ድዩ 3 ዓመት፣ ጀስት ኮንቴክስት ክኾነኩም፣ ነፈርቲ ኩናት ክገዝኡ ደልዮም ሲ መንግስቲ እቲ ህዝቢ እዚ ሊበራልስ ዝበሃል ኣይንገዝእን ኢና ገለመለ ኢሉ ብሬፈረንደም ጠጠው ኣቢልዎ። ልክዕ ናይ ራሻ ምስ ጀመረ ጀምርዎ እቲ ናይ ነፈርቲ ዘቋረፅኩሞ። ስለዚ እንታይ ማለት እዩ? Every country is trying to build their military capability፣ ወታደራዊ ዓቕሚ ናቶም ክንዲ ምንታይ ንእሽተይ ካብ ዘይገድስ። ስለዚ እቲ ኤርትራ መሪፃቶ ዝነበረት መንገዲ ኣገዳስነት ከም ዘሎ ንክገልፀልኩም ኢለ። To Norway's Arctic coast in order to take part in the NATO drills. They are the HMS Biter, HMS Blazer, HMS Exploit, HMS Trumpeter. These four vessels are called plastic patrol craft. They normally patrol coastlines. They can carry a crew of only five in each. They are tiny at just over 20 meters long. During ሓቂ ንምዝራብ ህንዲ ግዝኣት ናይ ዓዲ እንግሊዝ እያ ነይራ። በዚ ወታደራዊ ዓቕሚ ናቶም ይስሕቁ ነይሮም፣ በዚ ናይ ዓዲ እንግሊዝ ወታደራዊ ዓቕሚ ህንዳውያን። ምክንያቱ ህንዳውያን ኣምፂኦሞም ዘለዉ ወታደራውያን መራኽብ ኣብ ከባቢ ቀይሕ ባሕሪ ነቲ ናይ ሑቲ ስግኣት ንምቁፅፃር ሂውጅ ሚሊታሪ ፓወር። ስለዚ እንግሊዝ መልሓስ ክንዲ ገለ ሒዝካ ኣብቲ ቁም ነገር ክኸውን ከሎ ግን ዜሮ። ስለዚ ኣገይን ኣብ ኩሉ ደረጃታት ሕጂ እውን ኣብ ሑቲ ዝገብርዎ ዘለዉ ኣለና ንመበሊ እምበር ሃልይዎም ኣይኮነን። ኣለና ንመበሊ ዝገብርዎ ዘለዉ፣ ኣብ ዓለም ኣለና ንምባል ሽሞም ንኸርእዩ ስለ ዝፍትኑ ዘለዉ እምበር ኢኮኖሚካሊ ኣብ ሚሊታሪ ካብ ቀደም ደቂሶም እዮም። ኢኮኖሚካሊ ድማ ሕጂ እናደቀሱ ይኸዱ ኣለዉ። ስለዚ it's all the game is changing from the west to the east። እዚ ከዓ ህዝቢ ኣለዎም እቶም ኢስት ዝበሃሉ ቻይና ድዩ ህንዲ፣ እዚኣቶም ብሕጂ እውን ሱፐር ፓወርስ ክኾኑ ዝኽእሉ ንሳቶም እዮም። The deployment, these four vessels will have to face temperatures averaging minus 6 degrees Celsius. It can drop to around minus 30 degrees Celsius in the high north. ኣብዚ ሓንቲ ቪድዮ ከርእየኩም እየ፣ ኣብቲ ናይ ፕሬዚደንት ኢሳያስ ከይሰገርና ከለና እዚኣ መንእሽተይ ንስማዓያ፣ ክልተ ኣገዳሲ ቪድዮታት ስለ ዘለዋኒ። Listen to this one. Okay, give me a second. እዚኣ እናረኣኹም ጽንሑ። When they sail above the 70th parallel. An embarrassing turn of events for the Royal Navy, to say the least. Despite its standing as the UK Navy's flagship, HMS Queen Elizabeth has suffered multiple mishaps. In the year 2019, a mechanical issue left the warship without propulsion for days, and then it was flooded. Yes, the warship had to anchor off the Britannia Royal እቲ ሕፍረት ናይ ዓዲ እንግሊዝ ጥራይ ዘይኮነ፣ እቲ ቀንዲ ኣገዳሲት መርከብ እያ። እዚኣ ድማ ኣገዳሲት መርከብ ኣብ ኤውሮፓ ገለ ካብተን ዝዓበያ ትበሃል እያ፣ ኣብ ዓለም እውን ካብተን ዝዓበያ እያ። ስለዚ እዚኣ ከምዚ ምዃና እውን ምራጋን ከምዚ ቴክኒካል ፀገም ምግጣማ እውን ዓቢ ስግኣትን ውርደትን ንዓዲ እንግሊዝ ምዃኑ እዩ። Navy College for 24 hours to undergo repairs. And then in 2021, one of the vessel's F-35B fighters crashed in the Mediterranean. The aircraft carrier is touted as capable of carrying 60 aircraft. It is the largest ever. U.S. is on an unsustainable fiscal path. The U.S. federal government. ሓንቲ ለንቀነ ዝተገበረት ኢንተርቪው እያ። እዚ ትሪእዎ ዘለኹም ጀሮም ፓወል እዩ ዝበሃል መስለኒ፣ እቲ ናይ ኣሜሪካ ሰንትራል ባንክ፣ ፌደራል ሪዘርቭ ዝበሃል ቸርማን ናቱ እዩ። እዚ ለንቀነ ተዛረባ ስምዕዎ፣ ቁጠባ ናይ ኣሜሪካ ከመይ ከም ዘሎ ካብ ሄድ ኦፍ ፌደራል ሪዘርቭ እዚ። Okay, something is not right with this video. But anyway, ነዚኣ እናሰማዕኩም ጽንሑ። Elizabeth was supposed to serve as the maritime centerpiece of the upcoming NATO drills. It was to lead a carrier strike group of eight ships in the war games. U.S. is on an unsustainable fiscal path. The U.S. federal government's on an unsustainable fiscal path. And that just means that the debt is growing faster than the economy. I have the sense this worries you very much. So እንታይ ኢልዎም? ቁጠባ ናይ ኣሜሪካ ዝኸዶ ዘሎ ሓደገኛ መንገዲ እዩ። ብከምዚ መንገዲ ክቕፅል ኣይክእልን እዩ ዝብል ዘሎ። ኩሎም ክኢላታት ናይ ቁጠባ ዝሰማምዕሉ ነጥቢ እዚ እዩ። ኣሜሪካ ዕዳ ናታ ቀልጢፉ ይኸይድ ኣሎ፣ ብከምዚ ክንቅፅል ኣይንኽእልን ኢና እዮም ዝብሉ ዘለዉ። ስለዚ this is a warning ካብቶም ቶፕ ናይ ኣሜሪካ ናይ ኢኮኖሚ ምሁራት ጥራይ ዘይኮነስ ኣመሓደርቲ ናይቲ ኢኮኖሚ እዩ እዚ። Over the long run, of course it does. You know, we're effectively, we're borrowing from future generations. It's time for us to get back to putting a priority on So እቲ ገንዘብ ካብ ዜሮ ምፂና ኣይኮናን ፕሪንት፣ እዚ እቲ ፕሪንት ዝገብር ኣካል እዩ። ስለዚ ካብ ዜሮ ኣይኮነን። እዚ ኩሉ ንገብሮ ዘለና ካብ ዝመፅእ ወለዶ ናትና እዩ። እዚ ኸ እንታይ ማለት እዩ? መጠን ዕዳ ናቶም ዝወሰኸ መጠኑ እቲ ኣታዊ ናይታ መንግስቲ ካብ ግብርን ካብ ገለን ነቲ ወለድ ናይቲ ዕዳ ንክኸፍሉ ክጥቀምሉ እዮም። ስለዚ ኣብ ትሕቲ ቅርፂ ኢንቨስት ክገብሩ ይኮኑን፣ ኣብ ትምህርቲ ኢንቨስት ክገብሩ ይኮኑን፣ ኣብ ጥዕና ኢንቨስት ክገብሩ ይኮኑን። እዚ ድማ ነቲ ዝመፅእ ወለዶ ኣዝዩ ሃስያ ክህልዎ እዩ። ስለዚ ካብ ዝመፅእ ወለዶ እናተለቃሕና ኢና ውግእ ነካይድ ዘለና እዩ ዝብል ዘሎ ብሕፅር ዝበለ። ምክንያቱ እቲ ዝዓበየ ፀገም ናይ ቁጠባ ናይ ኣሜሪካ ኣብዚ ዝሓለፈ ዓመታት ኣብ ውሽጢ ሃገሮም ዝገብርዎ ዘለዉ ምዕባለታት ኣይኮነን፣ ኣብ ውግእ ዝጠፍእ ዘሎ ገንዘብ እዩ። እቲ ዝዓበየ ክሳራ ናይቲ ሃገር ውግእ ናብ ካልእ ሃገራት ጌራ ዕንወት ተምፅኦ ዘላ እዩ ተመሊሱ ፀገም fiscal sustainability, and sooner is better than later. The U.S. is on an unsustainable fiscal. This is a reality and ካብዚ ተበጊሶም እዮም ከምዚ ክብሉ ከለዉ ናይ ስምዒት ከይመስለኩም። The poorest country in the world starting now. You're going to see the biggest crashes happening right now. So that's good for me because the price of gold and silver go up. So this time I went to the slums of Mumbai. What shocks most people is America never had slums like that. Today, slums are everywhere across America. The slums of Mumbai are spreading across America. So the big shift is Russia, China versus America, Europe. The Chinese are threatening to shift to the U.S. So the game is changing. እቲ ጌም ክቕየር ከሎ ክንፈልጥ ክንክእል ኣለና። So ከም ወትሩ ኣገዳስነት ብዛዕባ ሪጅናል ኮኦፕሬሽን ብፍላይ ኣብቲ ዞባና ንዘሎ ፕሬዚደንት ኢሳያስ ኣብ ዝሃባ ኢንተርቪው ናይ 2022 እስከ ንስማዓያ ኣብዚኣ። ፕሊዝ ላይክ ግበሩ፣ ሰፖርት ግበሩ ድማ። ነዊሕ ግዜ ዝወሰደ ዝሰረተ ኣብ ምክልኻል፣ ኣብ ድሕነት፣ ኣብ ቁጠባ፣ ኣብ ባህሊ፣ ኣብ ዝተፈላለዩ ካልኦት ህይወት ናይታ ሃገር መመሊሱ ዝመቓቕልን ዘተፋንንን ስርዓት እንድሕር ፈጢርካ ካልኣይ ግዜ ክትፍውሶ ብማይ ድጋም ክኸውን ዝኽእል ነገር ኣይኮነን። ብተኣምራት ክትፍውሶ ዝከኣል ኣይኮነን። ሕጂ ናይ ኢትዮጵያ ኩነታት ከመይ ጌርና ኢና ነንብቦ? ከመይ ጌርና ኢና ነዚ ሪፎርም ዝመፀ ምስኡ ፀሚድና ናብ ዝሓሸ ክኸይድ ንገብሮ? ንሕና ሽሕር የብልናን። ብተኣምራት ከምዝን ከምዝን ክኸውን ይኽእል ኣይኮና። ግን ስክፍታታትና ኣብ ቦትኡ ኣሎ። ነቲ ስክፍታታትና ግምት ዝሃበ ናህና ናይ ፅምዶ ፖሊሲ ዝሓለፈ ክልተ ሰለስተ ዓመታት ዘካየድናዮ ፅምዶ ከዓ ናብኡ ዝቐንዐ እዩ። ክቕየር ዝኽእል ነገር ኣይኮነን። ኢትዮጵያ ከይረግአ፣ ኣብ ኢትዮጵያ ርግኣት ከይመፀ፣ ንዕኡ ዝኸውን ስርዓተ መንግስቲ ከይተመስረተ ከሎ ኩሉ ግዜ ንሕና መምስ ዝመፀ ምዕባሌታት ብፍኑው ክንሰርሕ የወፃፅኣና ድዩ? ብኸምኡ ዲና ክንቅፅል ንኽእል? እንታይ እንታይ ክንገብር ክንክእል ኣለና? ብዝተኻእለ መጠን ኣበርክቶ ክንገብር። እዚ ሕጂ እቲ ዝኸፍአ ሓደግኡ እንታይ እዩ? ንናይ ደገ ምትእትታው ማዕፆ የርሑ። ደገ ምትእትታው እቲ ዝቐለለ እዩ። እንድሕር ሓደ ሃገር፣ ሓደ ልኡላዊ ሃገር ዝበሃል ኣብ ውሽጡ ተታፋኒኑ ዝኸይድ ኮይኑ ናይ ደገ ሓይልታት ንምእታው ኣፀግሞም ድዩ? ኣብ ነንበይኑ ከባቢታት ናይዚ ከባቢና ናይ ዞባና ይኹን ካብ ዞባና ወፃኢ ዘሎ ንደገ ንምትእትታው ዘተባብዕ ዘሎ እቲ ውሽጣዊ ኩነታት እዩ። እቲ ውሽጣዊ ፈርካሽ ኩነታት እዩ። ከምዚ ዝኣመሰለ ኩነታት እናረኣኻ ዞባዊ ርግኣት ክመፅእ ይኽእል እዩ፣ ዞባዊ ሰላም ክመፅእ ይኽእል እዩ ኢልካ ክትዛረብ እውን ዝከኣል ኣይኮነን። ስለዚ እዚ ናይ ኢትዮጵያ ናይ ዝሓለፈ ሕዳር 4 ዝጀመረ ኣብዚ ዓመት እዚኣ ዝረኣናዮ 14 ወርሒ ኣቢልና ገርና ኣለና። ብኡ ጥራይ ዲና ክንጥምቶ? በዛ ፀባብ ፕሪዝም ጥራይ ዲና ክንሪኦ ዘለና? ንሓዋሩ ኢትዮጵያ እንታይ ክመፅእ ይኽእል፣ እንታይ ክኸውን ይኽእል? ዝኾነ ምንባይ ኣብዚ እዋን እዚ ቀሊል ኣይኮነን። ሲናርዮታት ግን ክትሪኦ ትኽእል ኢኻ። ንሕና ሲናርዮታት ዝኾነ ተረጓጉማታት ክመፅእ ይኽእል። ኣብ መወዳእትኡ ግን ንሰለስተ ወለዶታት ስክፍታታት ዝፈጠረልና ግዜ ዘጥፍኣልና ዝኩሉ መስዋእቲ ናይ ሓርነታዊ ቃልሲ ኢና ንፅብፅቦ። ድሕሪ ሓርነታዊ ቃልሲ ዝመፀ ወያነ ትማሊ ዝወልዖ ኩናት ኣብ ግምት ኣቲኻ ካልእ ክትምነይ ትኽእል ኢና። ርግኣት። ርግኣት ከዓ ኣብ ውዱን ኩነታት፣ ባላንስ ኣብ ዝኾነ ኩነታት ዝመፅእ እዩ። ርግኣት ከዓ ግድን ንዕኡ ዝእዝዝ ሓይልታት ክህሉ ክእል ኣለዎ። ብመሰረቱ ናይ ህዝብታት ንቕሓትን ውህደትን ከዓ መሰረታዊ ስለ ዝኾነ፣ ሕጂ ኣነ እዚ ትማሊ ዝመፀ ወተሃደራዊ ምዕባሌታት ምናልባት ንዓና ዝድምነና፣ ታሪክ ብዙሕ ዘየንብብ ጥራይ ክጋገ ዝኽእል። ሚስካልኩሌሽንስ ኣለዉ፣ ኣብ ዝኾነ ውግእ መፅእ ክእል ይብለካ። ሕጂ ኣነ 80 ዓመታት እንድሕሪ ተመሊስና እንድሕሪ ርኢናዮ፣ ዝኾነ ሓይሊ ዓብዪ፣ ገዚፍ፣ ንእሽተይ ዘይኮነ ናብ ከምዚ ዝኣመሰለ ሓደጋ ዝወድቕ ስሕታን ናይ ገምጋም እዩ፣ ስሕታን ናይ እንታይ ትብሎ። ሕጂ እዚ ኩሉ ትማሊ ሃንደበት ዝኾነ ዕንደራ ካብ ምንታይ መፅዩ? ዝነበረ ግምታት ናይ እቲ ሓይልታት፣ ብፍላይ እቶም ናይ ደገ ኣጀንዳታት ከቐድሙ ዝደልዩ፣ ንወያነ ዘተባብዑ፣ ናብ ዘየድልዮ ገደል ደፋፍእዎ ዝነበሩ ዝነበሮም ግምታት ኩሉ ግዜ ዝንቡዕ እዩ። ነቲ ሓቂ ኩነት ብግቡእ ኣንቢቦም ሕርያታቶም ፈሊጦም ኣይሰርሑን እዮም። ጽልኢ፣ ቅርሕንቲ፣ ተጻብኦ ብኡ መጠን ከዓ እንታይ ክትገብር ትኽእል እዩ እቲ ናይ ኣእምሮኦም ቅኒት። እዚ ናይ ትማሊ ብዙሕ ምሂቦም ክኸውን ተስፋ ገብር እየ ዝብል ኣነ። ምክንያቱ ናይዚ ህዝቢ ሓይሊ ስኡ ኢሉ ብሃንደበት ዝመፅእ ሓይሊ ኣይኮነን። ኣብ ሰለስተ መዋእላት ዝተፈተነ ታሪክ እዩ። ናይቲ ህዝቢ ፅቡቅ ድልየት ብድለኻዮ መንገዲ ተርጉምካ ተራጉምካ ክጠማዝዞ እውን ዝከኣል ኣይኮነን። ሸጠፍ ከዓ ኣይሰርሕን እዩ ብዛ ሃገር። ዝኾነ ከይድና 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 እዚ ናይ ትማሊ ናይ 14 ዋርሕ ምዕባሌታት ተሪእና ካብቲ ናይ ቅድም ምዕባሌታት ፈሊና እውን ክንሪኦ ስለ ዘይንኽእል ኣተኩሮና መኣዝኑ ክስሕት የብሉን። ርግኣት ስለ ንደሊ፣ ሰላም ስለ ንደሊ፣ ምክብባር ልዕሊ ኩሉ፣ ልኡላውነት ናይተን ሃገራት ክኸብር ምእንቲ ከምዚ ዝኣመሰለ ተሪኦ ክድገም ክኽእል የብሉን። እዚ ናይ ኢትዮጵያ ናበይ ክኸይድ ይኽእል? ናበይ ገፁ ክኸይድ? በዚ ሕጂ ዘሎ ኣተፋናኒ ሃዋህው ክቕፅል ይኽእል ድዩ? ኣብዚ 30 ዓመታት እተኸስ ኮሰ ዝንቡዕ ባህሊ፣ ምጥርጣር፣ ዘይምትእምማን፣ ነንሕድሕድካ ጽልኢ መሰረት ዘይብሉ ምትፍናናት ንመን የርብሕ? ቅድሚ ዝኣገረ ክሳራ ንህዝቢ ኢትዮጵያ እዩ። ናብዚ ዞባ ዘምፅኦ ሳዕቤን ከዓ ቀሊል ስለ ዘይኮነ፣ ንሕና ከም ወትሩ ንሕና ፅምዶ ወይ ኤንጌጅመንት ምስ ከምዚ ዝኣመሰለ ኩነታት ኣርሒቑ ዝጠመተ፣ ንሕና ረብሓታት ቅድም ዝሰርዕ ዘይኮነ ናይ ሓባር ረብሓታትና ጠሚሩ ዘኽይድ ኩነታት ክንፈጥር ክንክእል ኣለና። ብትምኒት ጥራይ ተምፅኦ እውን ስለ ዘይኮነ ክንሰርሓሉ ኣለና። ክንሰርሓሉ ከዓ ብኩሉ ግንባራት ክንምክተሉ ኣለና ኢልና ክንከይድ ፀኒሕና፣ ኣብዚ በፂሕና ኣለና። ሕጂ ገና ኣይተወደአን። ኣብቲ ናይ ዓሚ እዋን ጥራይ ዘይኮነሲ እዚ መስርሕ እዚ ኣይተወደአን ኣሎ። ግን ክልተ መሰረታውያን ትምህርቲ ተወሲደን ኣለዋ ካብኡ፣ ቀዳማይ ዕንደራን ካልኣይ ዕንደራን። ሕጂ እውን ናብ ካልእ ዕንደራታት ክሕሰብ ይከኣል እዩ። ዝኾነ ሲናሪዮታት ኣብ ግምት ኣውፂእካ ትዛረብ፣ ዘይረግአ ኣእምሮ፣ ስሱዕ ኣተሓሳስባ ዘለዎ፣ ዘይናቱ ዝደሊ፣ ናይ ካልኦት ሰላምን ርግኣትን ባህ ዘየብሎ፣ ብሓሳድ ዝኾነ ኣተሓሳስባታት ዝኸይድ ሓይሊ ደቂሱ ክሓድር እውን ኣይኽእልን እዩ። ብቐንዱ ናይ ደገ ኣጀንዳታት ንከምዚ ዝኣመሰለ ኩነታት እውን ክምዝምዞ ስለ ዝደሊ፣ ንሕና ትኩርነት ኩሉ ግዜ ካብ መስመርና ከይወፃና መኣዝንና ኣቕኒዕና ክንከይድ ክንክእል ኣለና። እዚ ስልታዊ ወተሃደራዊ ኩነታት እንታይ ነይሩ ወርሒ 11? So ከምዚኣ ትሪእዋ ዘለኹም እቲ ዞባ፣ ርግኣት ናይቲ ዞባ ክሳብ ክንደይ ከም ዘገድሶ፣ ክሳብ ክንደይ ፅልዋ ከም ዘለዎ ብሰፊሑ ክዛረብ ፀኒሑ። ዘይርጉእ ሃገር ድማ ናይ ወፃኢ ሓይልታት ምትእትታው ገይሮም ረብሓታቶም ከሳልጡ እቲ ዝጠዓመ መድረኽ ምዃኑ ይገልፅ ፀኒሑ። And I hope ምስቲ ኩነታት ዘሎ ናይቲ ዞባና ዘሎ ሽግራት ኣብ ግምት ኣእቲኻ ካብኡ ክንምሃር ክሕግዘና ስለ ዝኽእል እያ ኣምፂአያ። ገለ ነገር ተማሂርኩምላ ክትኮኑ ተስፋ እገብር። ከም ወትሩ ነቲ ርእይቶኹም ግለፁ፣ እንተ ከመይ ነይሩ ላይክ ግበሩ፣ ሰፖርት ግበሩ። ብእንግሊሽ ቪድዮታት ተደሊኹም ኣብታ ድራር ፎር ኣፍሪካ ትብል ኣላ፣ ኣብኡ እውን ሰፖርት ተጌርኩምና ደስ ይብለና። ክብረት ይሃበልና፣ ንደገፍኩም እናበልኩ ክሰናበተኩም እየ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.